ቅድሚ ንዓኣ ምዝራብካ ምስ ካልኦት ሰባት ኣይትዛረብ። ሓቂ ንምዝራብ እዚ ብጣዕሚ እዩ ድንግርግር ዘእትወልና። ብፍላይ ኣብ ፍቕሪ እንተለና። እዚ ዋላ ሳሕቲ ዘጋጥም ይኹን፣ እቲ ወዲ ምስጢር ወይ ፕራይቬሲ ናቱ ክሕዝ ዘይክእል እንተኾይኑ፣ ናትናን ናቱን ፍቕራዊ ርክብ ብኻልኦት ሰባት ተመሊሱ ክመጽእ ከሎ እዩ። መሓዙትና ወይ ፈተውትና ዝነገርናዮም ነገር ኣብ ልቦም ክሕዝዎ ወይ ከውጽዎ ንቆጻጸሮ ነገር ኣይኮነን። እዚ ዝተፈለየ ምስጢር ክኸውን ይኽእል እዩ። ኣብታ መጀመርታ ዝተራኸብኩምላ ዝገበርኩሞ ነገር ክኸውን ይኽእል። ምናልባት እውን ብግርህነት ዝተዛረብካዮ ዘረባ ክኸውን ይኽእል። ብዙሕ ኣይሰሓበትንን ዝብል ዘረባ ክኸውን ይኽእል። እዚ ዝተለመደ ኣወዳት ምስ ኣዕሩኽቶም ዝዛረብዎ እዩ። እዚኦም ዓይነት ዘረባ ብኻልእ ሰብ ኣቢሎም ናብኣ እንተመጺኦም፣ እዚ ኣባኻ ዘለዋ ትጽቢት ሽዑ ንሽዑ እዩ ዝውዳእ። ስለዚ እቲ ኣብ መጀመርታ ፍቕራዊ ርክብኩም ዝገበርኩሞ ዝበለትካ ነገር ንብዙሓት ሰባት ኣይትዛረብ። ካልኣይ፣ ብፍጹም ብዛዕባ ገዛእ ርእስኻ ኣብ ቅድሚኣ ኮይንካ ኔጋቲቭ ነገራት ከይትዛረብ። ኣነ ኣብዚ ጉዳይ ድኹም እየ፣ ዓቕሚ የብለይን፣ ኣነ እዚ ናተይ ነገር ኣይፈትዎን እየ፣ ኣነ ከምዚ የብለይን፣ ከመይ ገይረ ምስኦም ክስራዕ፣ ከመይ ገይረ ከርክቦም፣ ኔጋቲቭ ዝኾኑ ሓሳባት ዘለዎም ዘረባታት፣ ብፍላይ ድማ ብዛዕባ ገዛእ ርእስኻ ፈጺምካ ከይትዛረብ። እዚ ዋላ ንዝኾነ ሰብ ዝጸሉ ዓይነት ባህርያት እዩ። ኩሉ ግዜ ብዛዕባ ገዛእ ርእስኻ ኔጋቲቭ ዝኾነ ዘረባታት፣ ንኻልኦት ሞራሎም ከም ዝወድቕ ዝገብር ትዛረብ ተኾይንካ፣ መን እዩ ኣብ ጥቓኻ ክኸውን ዝደሊ? ምናልባት ክትድንግጸለይ፣ ሓዚና ክትፈትወኒ ትኽእል እያ ኢልካ ሓሲብካ ክትከውን ትኽእል ኢኻ። ከምዚ ግን ኣይሰርሕን እዩ። ማንም ጓል ብዛዕባኡ ሕማቕ ዝዛረብ፣ ብዛዕባ ካልኦት ሰባት ሕማቕ ዝዛረብ ሰብ ንፍቕራዊ ህይወት ኣይንምነዮን ኢና። ከም ዘይትተኣማመን፣ ሕጉስ ከም ዘይኮንካ፣ ገዛእ ርእስኻ ከም ዘይትፈቱ፣ መንነትካ ከም ዘይትፈቱ፣ ኩሉ ነገራትካ ከም ዘይትፈትዎም እንዳነገርካያ፣ ክትፈትወኒ እያ፣ ክተፍቅረኒ እያ ኢልካ ኣይትሕሰብ። ሳልሳይ፣ ኣባኻ ስምዒት ዘይብላ ዝገብራ ወይ ድማ ክትንዕቐካ ዝገብራ ዓይና እንዳረኣኻ ዘይተዕልላ እንተኾይንካ እዩ። እዚ ሳይኮሎጂካል ደቂ ኣንስትዮ ብቐሊሉ ዝርድኦ ናይ ሓደ ወዲ ቦዲ ላንጉጅ እዩ። ኣብ ግዜ ዕላል ወይ ሕቶ ቀኒዕካ ኣብ ዓይና እንዳረኣኻ ክትሓታ ተዘይክኢልካ፣ ንዓኣ ብዙሕ ሓበሬታ ኢኻ ብዛዕባኻ ትህባ ዘለኻ። እቲ ቀንዲ ሓንቲ ጓል ኮንፊደንስ ዘይብሉ ወዲ ውሕስነት ፈጺሙ ኣይህባን እዩ። ከም ሰብኣይ መጠን ክከላኸለለይ ኣይክእልን እዩ ዝብል ሓሳብ እዩ ዘለዋ። ሓደ ወዲ ንሓንቲ ዝፈትዋ ጓል ዓይና እንዳረኣየ እንተዕሊልዋ፣ ንዕኡ ናይ ምፍቃር ዕድላ ዓቢ እዩ ዝኸውን። ሓንቲ ጓል ብዘይ ዓይኒ ንዓይኒ ምርኣኣይ ምስ ሓደ ወዲ ኢንቲመሲ ክትገብር ኣይትኽእልን እያ። ስለዚ እዚ ዕድል እዚ ክትጥቀመሉ እዩ ዘለካ እምበር፣ ከም ትሓፍር፣ ብገዛእ ርእስኻ ከም ዘይትተኣማመን ክተፍልጣ የብልካን። ተዘይኮነ ኣባኻ ንዕቐት ከተርኢ እያ። ዓይና ረእያ፣ ኮንፊደንት ኩን። ክትዛረብ ከለኻ ናብ ምድሪ ኣይትርኣይ። ተዘይኮነ ንኽትስሕባ ዘሎ ዕድል ታሕቲ እዩ ዝኸውን። ራብዓይ፣ ሓንቲ ጓል ኣባኻ ስምዒት ዘይብላ ትኸውን፣ ብጣዕሚ ክትኮርዓልካ ዝገብራ፣ ንኸይትፈትወካ ዝገብራ ብዝሒ ቴክስት ምልኣኽን ብዝሒ ምድዋልን እዩ። እዚኦም ክልተ ነገራት ብዙሕ ግዜ ኣልዒልናዮም ኢና። ብርግጽ መፋለጢ መንገዲ ክኸፍቱ ይኽእሉ እዮም፣ ግን ኣብ ፍቕራዊ ርክብ ምስ ኣተኹም ሚዛናዊ ክኸውን እዩ ዘለዎ። ብጣዕሚ ተበዚሑ ሓደ መዓልቲ በቲ ትሰዶ ነገር ክትርበሽ ወይ ክስልችዋ ይኽእል እዩ። ብኻልእ ሸነኽ ድማ ከምኡ ኣልሚድካያ ጸኒሕካ፣ ሃንደበት ግዜ ስኢንካ ከምቲ ትገብሮ ዝነበርካ ምግባር ምስ ተቋርጽ፣ ዝኾነ ፍሉይ ስምዒት እያ ትፈጥር፣ ወይ ከም ዝተቐየርካ ወይ ገለ ከም ዝተፈጥረ እውን ክትሓስብ ትኽእል እያ። ስለዚ ሚዛናዊ ኩን፣ ኩላትና ካልእ ህይወት ኣለና። ትምህርቲ ኣሎ፣ ስራሕ ኣሎ፣ ንፈትዎም ነገራት ሆቢ ኣለና። ስለዚ ብመጠኑ ንኹሉ ግዜ እንዳሃብካ እዩ ክኸውን ዘለዎ። ሰባት ከምኡ ኢና፣ ብብዝሒ ኣቓልቦ ዝበና፣ 10 ግዜ ዝድውለልና፣ 10 ግዜ ቴክስት ዝገብረልና ከሰልችወና ይኽእል እዩ። ሓምሻይ፣ ሓንቲ ጓል ክትንዕቐካ፣ ክትሃድመካ ወይ ድማ ንኸይትቐርበካ ዝገብራ ናታ ዶብ ዘይምኽባር እዩ። ኩላትና ቅድሚ ፍቕራዊ ርክብ ምጅማሩ ወይ ድማ ኣብቲ ዝጅምረሉ እዋን ዝኾነ ዘይንደፍሮ ወይ ድማ ክንጥሕሶ ዘይግብኣና ናይ ሰባት ዶብ ኣሎ። ካብ ኣፍና ዝወጽእ ቃል ጀሚሩ ክሳብ ተግባራትና ማለት እዩ። ንኣብነት፣ ብዘይ ፍቓዳ ክትስዕማ ምድላይ፣ ብዘይ ፍቓዳ ክትትንክፋ፣ ብዘይ ፍቓዳ ክትጸንሒ ኣለኪ ኢልካ ምግዳድ። እዚኦም ልክዕ ከምቲ ንስኻ ትሓስቦም፣ ንሳ ኣባኻ ዘለዋ ስምዒት ኣይቅይሮን እዩ፣ ደስ ከይብላ ይኽእል እዩ። ገሊአን ኣዋልድ ነዚ ዘይፈትዎ ኣለዋ። ስለዚ ብሓፈሻ ዶብ ክህልዋ ስለ ዝኽእል ኣኽብረላ፣ ክብረታ ክሕሎ ትደሊ ትኸውን። ሱቕ ኢልካ ብዘይ ድሌታ ትተናኽፋ፣ ትስዕማ እንተኾይንካ፣ ከምቲ ንስኻ እትሓስባ ጓል ዘይኮነት ክትከውን ትኽእል እያ። ብሓጺሩ፣ ግዴታ ዘለዎም ትእዛዛት፣ ከይደለየት ንኽትመጽእ ከተገድዳ ምፍታን። እዚ ነገራት እዚ ደው ከተብል ኣለካ። ብዙሓት ኣማራጺታት ኣለዉ። ሓንቲ ጓል ብቐሊሉ ናባኻ ብድልየታ ክትመጽእ ምግባር። እዚ መገዲ እዚ ገዲፍካ፣ ብጣዕሚ ሩድ ዝኾነ ናይ ሰባት ስምዒት ዝትንክፍ መገድታት ኣይትምረጽ። ከምቲ ንስኻ ትሓስቦ ብቐሊሉ ናባኻ ክትመጽእ ኣይትኽእልን፣ ክትፈትወካ እውን ኣይትኽእልን እያ። ሻድሻይ፣ ሓንቲ ጓል ትንዕቐካ ወይ ዘይትግደሰልካ ትኸውን፣ ኣነ ከምዚ እየ ንምባል ትህባ ህያባት እዩ። ኩለን ኣዋልድ ዝተፈላለየ ኣረኣእያን ርድኢትን እዩ ዘለወን። ግን ሓደ ሓቂ ኣሎ። ናይ ጥቕሚ ሰብ እንተኾይና፣ እቲ ትህባ ነገራት ተቐቢላ ብዝያዳ ህያብ ንኽትረክብ እያ ትጽዕር። እታ ሓንቲ ዓይነት ጓል ድማ ብብዝሒ ህያባት ምስ ትህባ፣ በዚ ገይሩ ንኸታልለኒ ወይ ንኽገዝኣኒ ድዩ ደልዩ ኢላ ርክብኩም ንኸተቋርጾ ክትሓተካ እያ። እታ ሓንቲ ዓይነት ጓል ድማ ተቐቢላ፣ እንታይ ጸገም ኣለዎ፣ ይልኣኽ ጥራይ ኢላ ከም ኖርማል ነገር ትርእዮ እያ። ንስኻኸ እንታይ ትሓስብ? እዚ ኩሉ ንብረት ህያብ ትሰደላ ዘለኻ ንምንታይ እዩ? ንኽትፈትወካ ኢልካ ዲኻ? ብኸምዚ ትቕየር፣ ብኸምዚ ልባ ንዓኻ ትኸፍት ክትህሉ ኣይትኽእልን እያ። እዚ ብጣዕሚ ሕማቕ ልምዲ ኢኻ ተልምዳ ዘለኻ። ሓደ መዓልቲ እዚ ነገር እዚ ክትህባ ተዘይክኢልካ፣ ከምቲ ንስኻ ትሓስባ ዝነበርካ ዓይነት ጓል ክትከውን ኣይትኽእልን። በቃ ገንዘብካ ወዲእካ ኣለኻ፣ ርክብና ኸኣ ደው ኢሉ ኣሎ እያ ትብለካ። ስለዚ ቅድሚ ዝኾነ ነገር ምግባርካ ሕሰበሉ። እዚ ዝገብሮ ዘለኹ ትኽክል ድዩ ዝብል ብጣዕሚ ኣገዳሲ ሕቶ እዩ። ነታ ተፍቅራ ተፍቅረካ ህያብ ትህበሉ ትኽክለኛ ግዜ ኣሎ። እንተ ደኣ ኣብ ህይወትካ ትኣቱ ናይ ብሓቂ ትኽክለኛ ጓል ኮይና፣ ኩሉ ንብረትካ ዘለካ ኩሉ ናታ እዩ። ስለዚ ኣይትተሃወኽ። ፍልጥ ኣቢልካያ ብህያብ ልባ ተጥፍአላ ተኾይንካ፣ መን ዓቒኻ ከም ትሃድመካ ኢኻ ትገብራ ዘለኻ።